Audio Jungle. ሰላም ኩራት ተኸታተልቲ ከመይ ትኾኑ ናብዛ ዩቲዩብ ቻነል እንኳዕ ደሓን መጻኹም ምሳኹም ዘለኹ ኣነስቴዚስት ሜሮን ዳንኤል ኣነ ሒዜ ዝቐርብ ዛዕባታት ብዛዕባ ኣነስቴዝያ ማለት መደንዘዚ ኣብ ግዜ መጥባሕቲ ከመይ ገይሩ ይሰርሕ ንምንታይ ከ ይጠቅም ክዛረብ መጽእ ዘለኹ ካልኣይ ከኣኒ ኣብ ዝመጽእ ቪድዮታተይ ብዛዕባ ሓፈሻዊ ሕክምናን ጀነራል ናውሌጅን ድኾነ ሕቶታትን ድኾነ ርእቶታትን እንተሎ ብሓሳብ ኮይና ዲስካስ ክንገብር ኢና ማለት እዩ ሎም ማዓንቲ ግና ብዛዕባ ኣነስቴዝያ እንታይ እዩ ብኸመይ ከ ይሰርሕ ዝብል ኣርእስቲ ሒዘልኩም መጽእ ዘለኹ ሕጂ ኣብ ግዜ መጥባሕቲ ናይ ኣነስቴዝያ ጥራይ ኣይኮነን ስራሕ ዘሎ ናይ ቲም ወርክ ማለት ሓፈሻዊ ስራሕ እዩ ዘድሊ መጥባሕቲ ከኣኒ ዕውት ኮይኑ ንኽወፅእ ቲም ወርክ ማለት ሓበራዊ ስራሕ ክኾን ኣለዎ ናይ ዶክተር ኣነስቴዚስት ነርስ ኦአር ቴክኒሽያን ክለርክስ ኤንድ ክሊነርስ እዚኦም ክህልው ኣለዎ ማለት እዮም ሓደ ኦፕሬሽን ጥዑይ ኮይኑ ወይ ከዓ ሰክሰስፉል ኮይኑ ክወፅእ እዚ ክህሉ ኣለዎ ማለት እዩ ሕጂ ብዛዕባ ናትና ፊልድ ብዛዕባ ኣነስቴዝያ እንታይ እዩ ኣነስቴዝያስ ኣብ ኦፕሬሽንስ እንታይ እዩ ውፅኢቱ እንታይ ኢልካ መደንዘዚ ክትብሎ ከለኻ ወይ ኣደንዛዚት ክትብሎ ከለኻ ሓደ ሰብ ከምዚ ንኹሉ ዓይነት ኦፕሬሽን ብሓንቲ መርፍእ ወጊእካ ተደንዝዞ እዩ ዝመስሎ ግን ኣብቲ ባይታ ክንሪኦ ከለና ከምኡ ይኮነን ኣነስቴዝያ ብጣዕሚ ጥንቃቐ ዘድልዮ ተገዳስነት ዘድልዮ ብዙሕ ፍልጠት ዘድልዮ ስራሕ እዩ ማለት እዩ እዚ ክብል ከለኹ ከኣኒ ንሓንቲ ኦፕሬሽን ሓንቲ መርፍእ ጥራይ ኣይኮነት እንተድልያ ኣነስቴዝያ ክትገብረሉ እንታይ ደኣ ተይልና ብዙሕ ቴክኒካት ብዙሕ ታይፓት ኣሎ ማለት እዩ መምስ ሕማሙ መምስ ናቱ ዓይነት ኦፕሬሽናት ዘድልዮ ነገር ኣሎ ማለት እዩ ሕጂ ኣነስቴዝያ እንታይ እዩ እንተይልካ ሓደ ናትና ተሓካሚ ኦፕሬሽን ክገብር መፅዩ ነታ ኦፕሬሽን ዝገብረላ ግዜ ብዘይ ቃንዛን ብዘይ ስትረስን ብዘይ ጭንቀትን ብዘይ ፍርሓትን ንኽትውዳእ ዝገብር እንተሎ ኣነስቴዚስት ማለት እዩ እዚ ከኣኒ ብዝተፈላለዩ መድሃኒታትን ብዝተፈላለዩ ማሽናትን ብዝተፈላለዩ ቴክኒካትን ተጠቂሙ ይሰርሖ ማለት እዩ ኣነስቴዝያ ሕጂ ዝተፈላለዩ መድሃኒታት ጌርካ ኣብቲ ናይ ሓንጎል ዘሎ ነርቨስ ሲስተም ፔን ሪሰፕተርስ ንኸይከይድ ብሎክ ገብሮ ማለት እዩ ብዝተፈላለዩ መድሃኒት ተጠቂምካ ፔን ንኸይህሉ ቃንዛ ንኸይህሉ ቀዲሙ ብሎክ ገብሮ ማለት እዩ ድሕሪኡ ብዘይ ቃንዛ ንኽውዳእ እቲ ኦፕሬሽን ይጠቕመካ ማለት እዩ ሕጂ ክንደይ ዓይነት ኣነስቴዝያ ኣሎ እንተይልካ 4 ዓይነት ኣነስቴዝያ ኣሎ እዚኣቶም ከዓ ጀነራል ኣነስቴዝያ ሪጂናል ኣነስቴዝያ ሎካል ኣነስቴዝያ ኤንድ ሰዴሽን ጀነራል ኣነስቴዝያ ድሕር እንተይልና እቲ ሰብ ካብ ሴፋሎካውዳ ካብ እግሩ ስራዕ እግሩ ይድንዝዝ ኣሎ ማለት እዩ ኣብ ድቃስ ኣሎ እዚ ንኽኸውን ከኣኒ ኣነስቴዝያ ማሽን የድልየካ ብዙሕ መድሃኒታት የድልየካ ሪጂናል ኣነስቴዝያ ድሕሪ ኢልና ከኣኒ ኢፒዱራል ወይ ከዓ ስፓይናል ኣነስቴዝያ ኢልና ንፅውዖ ማለት እዩ ስፓይናል ኣነስቴዝያ ክንብል ከለና ካብ ማዓንጣ ንታሕቲ ብድንዛዝ ማለት እዩ እዚ ከኣኒ ብኦፕሬሽን ሲኤስ ዝወልዳ ካብ ማዓንጣ ንታሕቲ ዘድሊ ብዙሕ ዓይነታት ኦፕሬሽናት ኣሎ ማለት እዩ ሰዴሽን እንተይልና እንታይ ዓይነት መደንዘዚ እንተይልካ በቃ ንእሽተይ ኦፕሬሽን ተኮይናታ ግዜ ንእሽተይ ግዜ ድሕር ትወስድ ኮይናታ ኦፕሬሽን ብድቃስ ቃንዛንን ፍርሓትን ጥራይ ተወግደሉ ንእሽተይ ግዜ ናይ መደቀሲ መድሃኒትን ናይ ቃንዛን ሂብካ እቲ ኦፕሬሽን ስጋዕ ትውዳእ ኦብዘርቭ ገበርካ ትውዳእ ማለት እዩ ሎካል ኣነስቴዝያ ክንብል ከለና ከኣኒ ንቤና ንኣብነት ኢድካ ድያ እግርኻ ድያ ዝተፈላለየ ቦታ ማለት እዩ ንቤኑ ዘድሊ ድሕር ኮይኑ እቲ መደንዘዚ ከይደቀሰ እቲ ሰብ ንእሽተይ ነገር ወይ ሕበጥ ድዩ ወይ ገለ ንኸተውፅእ ስፈ ንኹምኢታት ዓይነታት ኦፕሬሽን ከዓ ሎካል ኣነስቴዝያ ንጥቀም ማለት እዩ እዚታት ሕጂ ብዝተፈላለየ ግዜ ኣንዊሒ ክገልፆ ክፍትን እየ ምክንያቱ ኣብ ሓንቲ መዓልቲ ክትገልፆ ኣይትኽእልን ኢኻ ሕጂ ንኣብነት ኣነስቴዝያስ ንኹሉ ዓይነት ሰብ ሓንቲ ዓይነት መድሃኒት ወይ ሓደ ዓይነት ቴክኒክ ኣይኮንካ ትጥቀም ንሓደ ሰብ መምስናቱ ዓይነት ሕማማት ዘለዎ ክሮኒክ ሕማማት ዘለዎ ማለት እዩ ሕዱር ሕማም ዘለዎ ድሕሪ ኮይኑ ምስቲ ካልእ ሰብ ሓንቲ ዓይነት መድሃኒት ኣይኮንካን ወይ ሓደ ዓይነት ቴክኒክ ኣይኮንካ ትጥቀም ንኣብነት ደም ብዝሒ ወይ ሽኮርያ ወይ ከኣኒ ናይ ልቢ ሕማም ዘለዎም ሰባት እንተኮይኖም ነናቶም ብዝተፈላለየ ነናቶም መድሃኒታት ኢኻ ኦርደር ትገብረሎም ማለት እዩ ልክዕ ከምቲ ዶክተር ዝገብሮ ቅድሚ ኦፕሬሽን ኣሰስመንት ግድነት እዩ ኣነስቴዚስት ዝገብር ንኣብነት ንፅባሒቱ ድሕር ዝገብር ኮይኑ ኦፕሬሽን ሎም ማዓንቲ ከይድካ ኣሰስ ትገብሮ ናቱ ሜዲካል ሂስትሪ ሰርጂካል ሂስትሪ ናይ ፋሚሊ ሂስትሪ ኦፕሬሽን ገይሩ ፈለዲ ቅድሚ ሕጂ ሰብ እዚ ናቱ ዌይት ናቱ ኩሉ ነገር ኣሰስ ጌርካ ንፅባሒቱ ሽዑኡ ምስኡ ዝካየድ ዓይነት መድሃኒታት ምስኡ ዝካየድ ዓይነት ቴክኒካት
أدالي خاتتصنح مالتي إزي مثل مالتي بحفشة وخطر أخلى خاني أنستيزيا سراح ممسناتو جنرال كمي عينت بروسيس يدليو سباينال انت عينت بروسيس يدليو انت عينت سايد إفكت لو أب كومنت سيكشن صحف ليمون انت عينت يخم تدلي مجمرتا تفضوا تدلي جنرال ديو سباينال ديو لوكال ديو سيديشن انت عينت مدهانيتات نتقم زبل حطتات دحرا لكم صحف لي أنا ها ببيجيز إجيرا كأقرب لكم كفتني يقرني لي.